ሰላም ክቡራት ተዓዘብትና፣ ዘለናዮ ቦታ ከም ዝትዕዘብዎ ዘለኹም ንኡስ ዞባ ዓሰብ እዩ ወይ ከዓ ወደብ ዓሰብ ኢና ዘለና። እዚ ከባቢ ዓሰብ ሰቒር እዩ ዝፍለጥ። ምምሕዳር ከባቢ ሸኻይቶ ከዓ ይበሃል። ናይ ሎም መዓልቲ ኣርእስትና ቅዲ ህይወት መንእሰያት ኣብ ዞባ ደቡባዊ ቀይሕ ባሕርን ጸጋታቶምን ብድሆታቶም ይኸውን። ከምቲ ዝፍለጥ ካብ ራስ ቄሳር ክሳብ ራስ ዱሜራ ኣብ ኤርትራ ተዘርጊሖም ዝርከቡ ገማግም ባሕሪ ኣስታት 1350 ኪሎ ሜተር እዮም። ኣብዚ ዞባ እዚ ከዓ ካብ 650 ክሳብ 680 ዝርግሐ ናይ ገማግም ባሕሪ ኣሎ። ስለዚ ናይ ሎም መዓልቲ ልዝብና ኣብዚ ከባቢ እዚ ዝቕመጡ ዘለዉ መንእሰያት ቅዲ ህይወቶም ከመይ እዩ፣ ጸጋታቶምን ብድሆታቶምን ይኸውን። በታ ቀዳመይቲ ሕቶይ ክጅምር እየ። እንታይ እዮም ዝገብሩ መንእሰያት ኣብዚ ከባቢ? ንኮተሲኦም ሲ እንታይ ይገብሩ? እቲ ንቡር ዝኾነ ቅዲ ህይወት ናይ መንእሰያት ኣብዚ ከባቢ ከመይ ይመስል? ሽመይ ኣርኣያ ዓንደ ማርያም ካብ ሚኒስትሪ ሃብቲ ባሕሪ ዞባ ደቡባዊ ባሕሪ። ኣብዛ ናይ ሎሚ ዛዕባ ቅዲ መንእሰያት ኣብ ገማግም ባሕሪ ዘተኮረ እያ። ኣነ መንእሰያት ኣብዚ ገማግም ባሕሪ፣ ገማግም ባሕርና ካብ ራስ ቄሳር ስጋብ ራስ ዱሜራ ዝተዘርግሐ ኮይኑ፣ ኣብዚ ንውሓት እዚ፣ ኣብዚ ስፍሓት እዚ ዝርከቡ ገፈፍቲ ዓሳ ወይ ይኹኑ ወይ ነበርቲ፣ እቲ ቀንዲ መነባብሮኦም ምስ ገማግም ባሕሪ ዝተኣሳሰረ ክሳብ ዝኾነ፣ ናብ ቀዳማይ ንጎ ተሲኦም ዝርእይዎ ነገር እንታይ እዩ? ባሕሪ እዩ። ምስ ባሕሪ ተኣሳሲሩ ዝኸይድ ከዓኒ ምግፋፍ ዓሳ ወይ ከዓኒ መርቲ ዓሳ እዩ። እንታይ እዮም ሕጂ እዞም ኣብዚ ዝነብሩ፣ ኣብዚ ከባቢ ዝነብሩ መንእሰያት ካብ ንእሽቶኦም ጀሚሩ ዝርእይዎ ነገር፣ ዝመሃርዎ ነገር እንተሃልዩ፣ እታ ቀዳመይቲ ውፅእ ኢልካ ናብ ባሕሪ ምርኣይ እያ። ኣብ ባሕሪ ከይዶም ከዓኒ ኣብተን ገማግም ባሕሪ ዝግበር ንጥፈታት ናይ ምርጋፍ ይኹን ናይ ምግፋፍ ይኹን ዝተፈላለዩ ንጥፈታት ኣብታ ገማግም ባሕሪ ንዐን እዮም ዝርእዩ። ካብዚ ዕድመ እዚ ዝወረስዎ ከዓኒ ኣብቲ ናይ መንእሰይ ደረጃ ኣብ ዝበፅሕሉ እዋን፣ ኣብቲ ናይ ምህርቲ ወይ ከዓኒ ኣብቲ ናይ ፕሮዳክቲቭ ኤጅ ዝበፅሕሉ እዋን ዘተግብርዎ እንተሃልዩ እዚ እዩ። ጎኒ ጎኒ እዚ ከዓኒ ኣብ ካልእ ስራሓት፣ ኣብ ናይ ትምህርቲ ንበል፣ ኣብ ናይ ካልእ ከዓኒ ማዕረ ማዕረ እዩ ዝኸይድ ኮይኑ፣ ብፍላይ ኣብዚ ናይ ገማግም ባሕሪ ግን ካብቲ ዝነኣሰ ዕድሚኦም ጀሚሮም ስጋብ እቲ ናይ መንእሰይ ዕድሚኦም ዘለዎም ወይ ስጋብ እቲ ምህርቲ ክእክብሉ ዝኽእሉ ስራሓት ዘካይድዎ እዚ እዩ። ስለዚ እዞም ገፈፍቲ ዓሳ ወይ ከዓ ንበሎም እዞም ኣብዚ ገማግም ባሕሪ ዝነብሩ ሰባት ናይ ስራሓት ጸጋ ወይ ከዓኒ ዕድል ናይ ስራሕ ካብ ንእሽተኦም ጀሚሮም ዝመሃሩሉ ኣጋጣሚ ወይ ዕድላት ዘለዎ ቦታ እዩ። ምክንያቱ ካብታ ንእስነቶም ጀሚሮም ንበል ወዲ 5 ዓመት ከሎ ካብ ገዝኡ ጀሚሩ ኣብ ገዝኡ ዝቕመጥ ንብረት ወይ ከዓኒ ካብ ገዝኡ ውፅእ ኢሉ ዝሪኦ ባሕሪ፣ ካብ ባሕሪ ውፅእ ኢሉ ኣቦኡ፣ ኣዲኡ፣ ሓዉ ክገፍፍ ዝርእየሉ ኣጋጣሚታት ስለ ዘሎ፣ ሕጂ እዚ ቅዲ ህይወት ናቶም ኣብ ስራሕ ዘተኮረ ዝያዳ ቀንዲ ኮይኑ ይስምዓኒ ኣነ ብወገነይ። ሽመይ ኢብራሂም ሳልሕ ይበሃል። ኣባል ሚኒስትሪ ሃብቲ ባሕሪ፣ ደቡባዊ ቀይሕ ባሕሪ ማለት እዩ። ወዛ ኣብዚ ቀሪባ ደላታ ናይ ሕቶ፣ መጀመርታ እቲ መንእሰይ ወይ ከዓ እቲ ነባሪ ገፈፍቲ ዓሳ ኣብ ገማግም ባሕሪ፣ እታ መጀመርታ ወዲ 3 ዓመት፣ ወዲ ካብ 5 ዓመት ንላዕሊ መጀመርታ እቲ ባሕሪ እዩ ዝርኢ። ካብኡ እቲ ዝጅምር። ኣብኡ ከዓ እንታይ እዩ? እታ መጀመርታ ነገር ዘድልያ እታ ምሕምባስ ምምሃር እዩ። ሕጂስ ናብታ ባሕሪ በታ ታተ ወይ ከዓ በታ ናይ ንእሽተይ ኣብቲ ገማግም ባሕሪ ወይ ከዓ ኣብቲ ጥቓ ገዝኡ ዘላ ባሕሪ ኣብኡ እታ ምሕምባስን ኣብኡ ምፅዋትን ኣብኡ ክንድቲ ኣብ ካሊእ ቦታ ዘሎ እቲ ናይ ኩዕሶ ዶ ናይ ገለ ናይ ገለ ዝመሃረሉ ንሱ ከዓ እቲ ቀዳመይቲ ነገር እቲ ናይ ምሕምባስ ምምሃር እዩ። ብድሕሪኡ እቲ ናይ ክሕምብስ ምስ ጀመረ፣ ገለ ምስ ጀመረ ከዓ በዘን ናይ መንሳፈፊ፣ ንእሽተይ መንሳፈፊ ቢሉ ካብ 2 ማይል ንታሕቲ ወይ ከዓ ካብ ማይልን ፈረቓን ንታሕቲ ዝኾነ ቦታታት እንዳበፅሐ ከም መዘናግዒ እዩ ዝጥቀመሉ። መጀመርታ እታ ናይ መዘናግዒ ሌላ እዩ። ብድሕሪኡ እቲ ምናልባት ከዓ ኣብቲ መብዛሕትኡ ወይ ናይ ስድርኡ ወይ ከዓ ናይ ኣቦሓጉኡ ወይ ናይ ኣኩኡ ይኹን ናይቲ ቤተሰብ ጀላቡን ገለን ስለ ዘሎ ከዓ ፐርፐዝሊ ከዓ እንታይ እዩ ምስቲ ጀላቡ ናይ ምኻድን ኣብኡ ከም ናይ ምግፋፍ ይመሃር። ብኡ ከዓ ኣቢሉ ኣብቲ ምውራስ ናይቲ ናይ ምግፋፍ ዓሳ ህይወት ከዓ ብኸምኡ ቀስ ብቐስ እዩ ዝኣቱ። ሕጂ መጀመርታ ካብቲ ምሕምባስ ይጅምር። ምሕምባስን እቲ ሌክጀሪ እቲ ናይ ሪክሬሽናል ዕድመ እዩ ዘሕልፍ። ብድሕሪኡ እቲ ናይ ጀለብን ናይታ ኣብ ገማግም ባሕሪ ትካየድ ንጥፈታት ብጀለብን ብንእሽተይ ዓሳ ሓንቲ ብንጽል ናይ ምሓዝን ናይ ገለን ብኸምኡ እንዳበለ እቲ ናይ ፍቕሪ ናይቲ ናይ ባሕሪ፣ ፍቕሪ ናይቲ ናይ ምግፋፍ ዓሳ፣ ብፍላይ ኸዓ እቲ ኣብ ገማግም ባሕሪ ዘሎ ሓደ ካብቲ ጸጋታት እንታይ እዩ? ብንእሽተይ ከሎ እቲ ናይ ዓሳ ናይ ምምጋብ ዕድል እዩ ዝረክብ። ንምንታይ? ሓደ በቲ ናይ መኣዛዊ፣ በቲ ናይ ጥቕሚ፣ እቲ ኒውትሪሽናል ዋይስ እንተሪኢኻ ከማን ሓደ ጽቡቕ ትዕድልቲ እዩ ዘለዎ። ብኡ ኣቢሉ ኸዓ እቲ እንዳ ባሕሪ እንዳረኣየ፣ ንጥፈታት ናይ ባሕሪ እንዳረኣየ ስለ ዝዓቢ ኸዓ ፍቕሪ ናይቲ ናይ ባሕሪን ናይ ንጥፈታት ባሕሪን ኸዓ እንዳሓደሮ እዩ ዝመጽእ። ደሓር ኣብቲ ናይ ወዲ 9 ዓመት ልዕሊኡን እንዳኸደ ክመጽእ ከሎ ኣብቲ ናይ ጀላቡ ናይ ምስቓል ዕድል ይወሃቦ። ኣብኡ ኸዓ ከም ምንታይ እዩ ሓደ ሕጂ እኳ ብዙሕ ታሽሙ የለን። ቀደም እንታይ ዝበሃል እቲ ቆልዓ ስቴፕ ኣለዎ ክሳብ ኣብቲ ናይ ዝለዓለ ደረጃ ዝበጽሕ ከይሓልፈን ዘለዎ በቲ ሕብረተሰብ ዝተለምደ ነገር ኣሎ። እንታይ እዩ መጀመርታ ከም ጠሓን ይበሃል። እንታይ ኣብቲ ጀልባ ካብ ቦታ ናብ ቦታ ክትኸይድ ከላስ ተወሓደስ ናይ ልዕሊ 20 መዓልቲ ኣብ ባሕሪ ስለ ትጸንሕ ኣብኡ ኸዓ እንታይ እዮም መግቢ፣ ማይ፣ እኽሊ ሒዞም ስለ ዝኸዱ ንዑ ከይዶም ኸዓ ክምግቡ ክበልዑ ስለ ዝግብኦም ነቲ መግቢ ኸዓ ዘዳሉ ሰብ ኣሎ። እቲ ዘዳሉ ሰብ ንዑ እንታይ እዩ ዘቕርብ? እቲ ጥሑን ነገር ስለ ዘይነበረ እንታይ እዮም እዚ እኽሊ ይማልኡ፣ ከምዚ ናይ ማሸላ ወይ ከዓ ስርናይ ገለ ይማልኡ። ነዚ ከዓ እዚ መጥሓን ናይ ኢድ ሕጂ እንታይ እዩ ዝገብር? ይወሃቦ ብኬላ ይበሃል ወይ ከዓ በዚ ናይ መስፈርቲ ክልተ ኬላ ወይ ከዓ ክልተ እዚኣ ታኒካ ነገር እዚኣ ጠሓን ይበሃል። ኣጥሒኑ ብድሕሪኡ ከዓ እንታይ እዩ ንቕጫ የዳሉ። እዚኣ ከም ጠሓን የብል። ብድሕሪኡ ነቲ መግቢ ዘዳሉ ወይ ከዓ ነቲ ሱቐየር ዝበሃል ንዑ ኣሲስታንት ወይ ከዓ ነቲ ተሓጋጋዚ ኮይኑ ዘብል። ሕጂ ኣብቲ ባሕሪ ከማን ኣብታ ጀልባ ተለኣኻኻይ ነዚኣ ማይ የምጽእ፣ ነዚኣ ጨው ኣቀብለኒ ገለ እንዳበለ ብኸምኡ እዩ ታሽሙ። ብድሕሪኡ ናብ እንታይ ይሰግር? ናብ ሱቐይር ወይ ከዓ እቲ ኣዳላዊ መግቢ ይሰግር። ካብኣ ናይ ጀለብ ኣብታ ናይ መብዛሕትኡ ኣብቲ ናይ እንታይ ዝበሃል ኣብቲ ናይ ጀልባ ኮይኑ ጀለብ ዝግበር እንተኮይኑ ከዓ ናብ ጀለብ ይኸይድ። ካብኡ ናብ ባሕርያ ወይ ከዓ ከምዚ ናይ ገፋፊ ዓሳ ከምዚ ናይ ተራ ይብል። ሕጂ እንታይ እዩ እቲ መንእሰይ እንታይ ዝብል ታሪክ ኣሎ? ምናልባት እቲ ናይ ምሕምባስ ክእለት እንታይ ሽሙ እንተዘይኣቢሎ ብግዲ እዮም ዝብልዎ። ንምንታይ ኣማስዩስ ናብቲ ናይ ባሕሪ ንጥፈት ክመጽእ ስለ ዝኽእል ክምልምልዎን ትሬኒንግ ክወሃቦ ስለ ዘለዎ ብኸምኡ እንዳበለ እዩ ዘብል ማለት እዩ። በዚ ከዓ እቲ ፍቕሪ ናይቲ ናይ ባሕሪ ዝሓደሮ ከዓ ካብቲ ባሕሪ ክፍለ ኣይክእልን እዩ ማለት እዩ። ከምቲ ናይ ኢብራሂም ዝበለ ዝጸንሐ፣ ኣነ ኣወል ሽመ ኢብራሂም ኣሕመድ ዓሊ ይበሃል። ካብ ሚኒስትሪ ሃብቲ ባሕሪ ዞባ ደቡብ ቀይሕ ባሕሪ እየ። ቅድሚ መንእሰይ ኣብቲ ገማግም ባሕሪ ዝቕመጥ እቲ መጀመርታ ዕድሉ ኣብ ስራሕ እዩ። ኣብ ስራሕ ልምዲ እዩ። ንግሆ ተሲኡስ ናብ ገምገም ባሕሪ ክመጽእ ከሎስ እቲ ሓንቲ ድሌቱ ናብ ስራሕ እዩ። ሕጂ ናብ ስራሕ ክንብል ከለናስ ካልእ ወላ ሓንቲ ዝሓስብ ነገር የብሉን። ናይ ወልፊ ዶ ናይ ገለ ካብ ክንዲ ሓስብ ናብቲ ስራሕ እዩ ዝሓስብ። ትኽእሉ ናብቲ ስራሕ ይሓስብ፣ ብኡ ኸ ይጅምር። ሕጂስ ሓንቲ ኣማራጺ ዘሎስ እቲ ዋይታ ልምዲ ዘሎስ ስራሕ ጥራይ። ኦኬ፣ ሓደ ኣነ ሽመይ ልዋም በኺት ይበሃል። ካብ ቤት ጽሕፈት ኩባንያ ፍርያት ባሕሪ ኤርትራ ዞባ ደቡብ ቀይሕ ባሕሪ ዓሰብ ማለት እዩ። ከምዚ ክብልዎ ዝጸንሑ ብጾተይ ማለት ኣሕዋተይ፣ ቆልዓ ኣብ ብሄረ ዓፋር መብዛሕትኡ ግዜ፣ ገና ክውለድ ከሎስ እቲ መሰረት እቲ ስራሕ እዩ ድሕዝ ካብ ስድርኡ። ከምዚ ኣብ ትግርኛሲ፣ ድሒሩ ድመሃሮ ነገር ኣይኮነን። መጀመርያ ገና ምስ ተወለደ እዩ ድለምዶ። ወላ ሕጂ ኣብ ብሄረ ዓፋር ደስ ዝብለኪ ነገር ወዲ ድበሃል የለ፣ ጓል ድበሃል የለ። እታ ጓል ንባዕላ ክሳዕ እቲ ደረጃ ናይ ጓል ኣንስተይቲ ክሳዕ 17 ብውሕዱ ክሳዕ 15 ትበጽሕ ማለት እዩ። ካብ ስድራስ ኣይትፍለን እያ። ወላ ከምቲ ናቶም እኳ ተዘይሰርሐት ግን ንሳም ብተረኣ ማይ ተቐብል፣ ኣስቤዛ ተቐብል፣ ክመጹ ከሎ ካብ ባሕሪ ከይዳ ዓሳ ድዩ እንታይ እዩ ትቕበሎም፣ ደሎ ነገር ከኣ ትሕግዞም ልክዕ ከምኦም። ምኽንያቱ ኣብቲ ጉልበት ማዕረ ክንድኦም ክትሰርሕ ስለ ዘይትኽእል ማለት እዩ። ብጣዕሚ ኣህላኺ፣ ብጣዕሚ ሓይሊ ዝደሊ ስራሕ ስለ ዝኾነ ማለት እዩ። ክንሪኦ ከለና ዓሳ ተገፊፉ መጺኡ ኣብ ዕዳጋ ክወርድ ከሎ ከምዚ ቀሊል ይመስለና። እምበረይ ብጣዕሚ ጉልበት ዝሓትት ስራሕ እዩ። ብጣዕሚ ከቢድ እዩ። ሕጂ ሕጅስ ኣዋልድሲ ብመጠኑ መቸምስ ንስድረአን ወይ ነቶም ብጾተንስ ይሕግዛ እየን። ብሓፈሻ ተራ ደቂ ኣንስትዮ ኣብዚ ምግፋፍ ዓሳ ወይ ከዓ ኣብዚ ገማግም ባሕሪ እንታይ ተራ ኣለዎ እንተኢልና ኣዝዩ ልዑል እዩ። ምስ ናይ ንጥፈታት ደቂ ኣንስትዮ ዝለዓል ነገር ብዙሕ ንጥፈታት ኣሎ። ንኣብነት ኣብዚ ገማግም ባሕሪ ዝካየድ ናይ ምእራይ ሕርጋ ወይ ከዓ ጽፍሪ ዝበሃል እዚ ዝበዝሕ ብደቂ ኣንስትዮ ይካየድ። ካልእ እዚ ብዓብዩ ኣብዚ ገማግም ባሕርና ዝርከብ ናይ ወዚፍ ወይ ከዓኒ ኣንቾቪስ ዝበዝሕ ትሕዝቶ ናይ ባሕሪ ልዕሊ 60 ሚእታዊት እዚ ኮይኑ፣ እዚ ከዓ በዝሕ ኣብዚ ገማግም ባሕሪ ናይ ዞባና እዩ ዝርከብ። እዚ ከዓ እቲ ዝበዝሕ ኣብዚ ገማግም ባሕሪ ዝርከብ ዝበዝሕ በቲ ናይ ደቂ ኣንስትዮ ተሳታፍነት እዩ ዝካየድ። ስለዚ ደቂ ኣንስትዮ ነዚ ወዚፍ ኣብ ዝመጻሉ እዋን ኣብቲ ገማግም ባሕሪ ኣብ ምንቃጽ ይኹን ኣብ ምእራይ ኣብ ምዕሻግ ዓብዪ ኣበርክቶ እዩ ዘለዎን። ካልእ ኣብቲ ከባቢ ዝካየድ እውን ናይ ጀለብ ይኹን ናይ ካልእ ንጥፈታት በዘን ንኣሽቱ ናይ ካኖ ንብለን ዘለዋ ሞተር ዘይብለን ንኣሽቱ ጀላቡ ቁሩብ ካብ ዝገማግም ባሕሪ ሻሎ ፊሽንግ ንብሎ ቁሩብ ኪድ ኢልካ ካብ ገማግም ባሕሪ ዝካየድ ንጥፈታት ኣብዚ እውን ዓብዪ ኣበርክቶ ኣለዎን። ስለዚ ደቂ ኣንስትዮ ኣብዚ ገማግም ባሕሪ ዋላ ክንድቲ ወዲ ተባዕታይ ኣብ ማእኸል ባሕሪ ከይደን ኣይስርሓ ደኣ እምበር ኣብዚ ገማግም ባሕሪ ዝካየድ ስራሕ ኣዝየን ንፉዓትን ንጡፋትን እየን። ሓራይ፣ ክጠቃቅስዎ እኳ ጸኒሕኩም መንእሰያት ኣብዚ ገማግም ባሕሪ ዝቕመጡ ብዙሕ ጸጋታት ከም ዘለዎም እዩ። እንታይ እንታይ ጸጋታት እዩ ዘለዎም? ዓሳ ከም ዝምገቡ፣ እሱ እውን ኣብ ምዕባለ ነብሶምን ኣእምሮኦምን ዓቢ ኣስተዋጽኦ ከም ዘለዎ ገሊጽኩም። ካልእ ዝተፈላለየ ጸጋታት ኣሎ ዶ ብጀካ እዚ? ወቲ ካብተን ጸጋታት ናይቲ መንእሰይ ወይ ካብቲ ናይ ዝረኽቦ ሓደ እቲ ብናቹራል በታ ናይ ምምጋብ ዓሳ ኮይና፣ እቲ ካልእ ኸ እንታይ እዩ? እቲ ካልእ ሰብ ብክንደይ ብትምህርቲ ዶ ብገለ ዶ ብዙሕ ወጻኢታት ገይሩ ክመሃሮ ዝኽእል ነገራት ንሱ ብቐሊሉ ክረክብ ይኽእል። እሱ እንታይ እዩ? ሓደ እዛ ምሕምባስ ክትመሃር እንተኾንካስ ገለ ነገር የድልየካ። እቲ ካልእ ኸዓ ኢቭን ከማን እታ ናይ ከመይ ጌርካ ንዓሳ ተብል ዋላ ከማን እንታይ እዩ እቲ ዓሳ ጥራይ እቲ ምምጋብ እቲ ዝተዳለወሉ ምምጋብ ደይኮነስ ካብቲ ሒዞም ባዕሎም ኸዓ ብኸመይ ገይሮም ይኸፍትዎ፣ ብኸመይ ገይሮም የብስልዎ፣ ጨው ገይሮም ገለ ኣቢሎም ንዑ ናይ ምግባር እዚ ኸማን ሓደ እቲ ናይ ኮኮ ናይ ምዃን ወይ ከዓ እቲ ናይ ኣብሲልካስ ባዕልኻ ክትበልዕ ምኻል ሓደ እቲ ካብቲ ከባቢ ዝመሃርዎስ ሓደ እቲ ዕድልቲ ማለት እዩ። እቲ ካልእ ነተን ጀላቡ ኣለዋ ገለ መንእሰያት ሕጂ እኳ ብዙሓት ኣይሽሙን እዘን ናይ ሞተራይዝ ዝኾነስ ነቲ ሞተር ናይ ምምራሕ ናይ ጃልባ ናይ ምምራሕ ካብ ቦታ ናብ ቦታ ሓደ ክመሃሩ ብዘይ ኮሌጅን ብዘይ ታሽም ምባል በቲ ተመክሮን በቲ ናይ ብምርኣይን እቲ ትምህርቲ ሓደ ኣገዳሲ እዩ። ማለት ኣብቲ በቲ ናይ ቴክኖሎጂ ዋይስ ወይ ከዓ ከመይ ጌርካ ተብል ኣገዳሲ እኳ እንተኾነ እሶም ግን ብተመክሮን ብምርኣይን ካብቲ ዝገብርዎ ሰባት ብምርዓም ዝመሃርዎ ማለት እዩ። ሕጂ ገለ መንእሰያት ኣለዉ ከማን ካብቶም ካብ ኣቦታቶም ናይ ምዕራይ ናይ ዝተበላሸወ ንብረት ሞተረታት ይኹን ኣካላት ናይ ጀላቡ ናይ ምዕራይ የብሉ። ሕጂ ኮታ ናይቲ ናይ ባሕሪ ናይትን ኣቦታት ዝገብርዎ ዝነበሩስ ብምንታይ ብተውርሶ ካልእ ከዓ እንታይ እታ ሓንቲ ዓባይ ትዕድልቲ እቲ ሕብረተሰብ ከማን ከምቲ ናይ ካልእ ሕብረተሰብ ንቆልዓስ ዝውግዝ ደይኮነስ ንቆልዓ ዘተባብዕ እዩ። እዚ ሓደ ካብቲ ኦፕን ኮይኑስ ኣብቲ ናይ ዕላላቱ ኣብቲ ናይ ስራሕስ ከም እዚ ቆልዓ እዩ ኢልካስ ክንዲ ዝባረር ንክመሃር ሓደ ናጽነት ይህቦ እቲ ከባቢ ወይ ከዓ እቲ ሕብረተሰብ። እዚ ከዓ ሓደ ካብቲ ከም ትዕድልቲ ወይ ከዓ ከም ጥቕሚ ኢና ንሪኦ ማለት እዩ። ብጸጋታት ክንብል እንተኾይና ሓደ ከምቲ ኣቐዲሙ ክበሃል ዝጸንሐ እዚ ከባቢኦም ከመይ ዝበልና እቲ ስኢሎም ባሕሪ ስለ ዝርእዩ ዝኾነ ናይ ምሕምባስ ከም ዝበልናዮ ዝኾነ መንእሰይ ወይ ከዓ ቆልዓ ሓምቢሱ ዘይክእል የለን ኣብዚ ከባቢ ማለት እዩ። ኣብዚ ገማግም ባሕሪ ዝርከብ ሓምቢሱ ዘይክእል የለን። ምሕምባስ ጥራይ ደይኮነ ዋላ ናይ ዳይቪን ከማን ገለገለ ኣለዉ። ብዛዕባ ሎብስተር ክትሕዝ ተኾንካ ውሽጢ ኣቲኻ እዩ። ሎብስተር ኣዝዩ ኣጸጋሚ ኣብ ትሕቲ ከውሕታት ገለ ስለ ዝርከብ ካብዚኦም ሕጂ መሳርሕታት ንእሽቶ ከምዚ ኣይግላስ ትመስል ኣላቶም። ብኣ ሒዞም ሲል ክሳብ 7 8 ሜትሮ ዝኣክል ዳይቭ ገይሮም ንውሽጢ ሎብስተር ዘምፁ ኣለዉ ብዘይ መሳርሒ ማለት እዩ። ሕጂ እዚኦም መንእሰያት እዚኦም ካይተምሃሩ ማለት ብባዕሎም ማለት እዩ በቲ ከባቢያዊ ጸጋ ዝረኸብዎ ምሕንባስ፣ ናይ ዳይቭ ተመክሮስ ኣንፈት ይሕዙ ማለት እዩ። ካልእ ብዛዕባ ናይ ዓሳ እንተሪእና፣ ሓደ ንእሽቶ ወዲ ዓፋር ዓሳ ወይ ወዲ ከባቢ ሃው ቱ ኩክ ዓሳስ ዘይፈልጥ የለን። ማንም ዝኾነ ዋላ ጓል ይኹን ጓል ኣንስተይቲ ይኹን ዋላ ተባዕታይ ዓሳ ኣሰራርሓ ዘይክእል የለን ማለት እዩ። እቲ ሓደ ጥቕሚ ማለት እዩ። በዚ ቢሎም ከዓኒ ጥቕሚ ዓሳ ከዓኒ እቲ ለውጢ ኣብ ነብሶም ዘርእዮ እውን ፍሉጥ ማለት እዩ። ሃይ ፕሮቲን ስለ ዘለዎ ዓሳ፣ ጥቕሚ ዓሳ እውን ብኡ ቢሉ ኣብቲ ነብሶም የርኢ ማለት እዩ። ካልእ ብዛዕባ ኣብ ገማግም ባሕሪ ስለ ዘለዉ ፍሬሽ ኣየር እውን ኣለዎም ማለት እዩ። ካብቲ ዝኾነ ሰብ ካብ ብዙሕ ቦታታት ወይ ከዓ ካብቲ ሃይላንድስ ክዘናጋዕ ኢሉ ዝመጻሉ ንሶም ብቐሊሉ ይረኽብዎ ኣለዉ ማለት እዩ። ስለዚስ ሓደ ናይ ምሕንባስ ናይ ፍሬሽ ኣየር ወይ ከዓኒ ገማግም ባሕሪ ብቐሊሉ ምርካብ ማለት እዩ። ሳልሳይ ከዓኒ ናይ መግቢ ዓሳ ብቐሊሉ ካብኦም ስለ ዝረኽብዎስ እዚ እቲ ጸጋታት ይብል ኣነ። እቲ ናይ ኢንቫይሮንመንት ከማን ኣሎ። ሓደ ሲ እቲ ዕድልቲስ ኣብ ገማግም ባሕሪ ኣቢልካስ ምናልባት ሕጂ እንታይ እዩ ኣብቲ ገዛውቲ ኣብ ናይ ሆቴላት ዶ ኣብ ገለ ካብ ትኸይድ ኣብተን ገማግም ባሕሪ እቲ ንጹህ ኣየር ኣሎ። እቲ ገማግም እቲ ሾር ከማን እቲ ቢችስ ዘይተበከለ ቢችስ ምዃኑ ወይ ከዓ ዘይተበከለ ባሕሪ ምዃኑ ሓደ እዚ እቲ ዕድልቲ እዩ። እቲ ሰብ ክንደይ ሚልዮናት ክኸፊሉ ወይ ከዓ ክንደይ እንታይ ሽሙ ቢሉ ክንደይ ገንዘብ ወጻኢ ገይሩ ክዘናጋዕ ከብል ዘብል እሶም ብቐሊሉ ነቲ ከባቢስ በቲ ናቹራል እቲ ዕድልቲስ ይጥቀሙሉ ኣለዉ ማለት እዩ። እዚ እተን ዕድልታት ኮይኑ ኢቭን ከማን እቲ ከምታ ዝበልናዮስ እቲ ናይ ስራሕ ባህሪ ከዓ የጥርዩ ኣለዉ ማለት እዩ። ነቲ ካልእ ከዓ እንታይ እዩ ብፍላይ ከዓ እዘን ናይ ገማግም ባሕሪ ዘለዎስ ከምተ ንፈልጦስ ምስቲ ካሊእ ሃገራት ዝዳወብ ከባቢ ብምዃኑ ከዓ ነቲ ከባቢ ከዓ ነቲ ስግረ ባሕሪ ዘለዉ ከባቢታት ከማን ንዑ ከማን ሓደ ኤክስፖጀር ይረኽቡ። ንምንታይ ኣብኡ ብፍላይ ሕጂ ናይ የመን እንተርኢና ምስቲ ናይ ከባቢናስ እቲ ቀዳመይቲ ስግሪ ባሕሪ ንረኽባ ሃገር የመን እያ። ሕጂስ ኣብ የመን ዘሎ ነገራት ምዕባለታት ይኹን ኣብኡ ዘሎ እቲ ሪሌሽንስ ምስቲ እንታይ ሽሙ ከማን ሓደ ብዘይ እቲ ወጻኢታት ይኹን ብዘይ ብዙሕ ጻዕሪ ነዚ ከማን ሓደ እቲ ኤክስፖጀር ይረኽቡ ኣለዉ ማለት እዩ። እዚ እቲ ብዙሕ እቲ ዕድላት። ካልእ ከዓ እንታይ እዩ ወዲ በራዕሶሊ ኮይኑስ ኣብቲ ናይ ንጥፈት ባሕሪ ስለ ዝራኸቡስ እንታይ ኣሎ እቲ ኢንተርኔሽን ናይዞም ናይ ዞባታት ናይተን ናይ ከባቢታት ሓደ እቲ ናይ ሌላ ናይ ስራሕ ሕጂ እንታይ እዩ ዝብል ናይ ምግፋፍ ዓሳ ብፍላይ ከዓ እተን ናይ መንእሰያት ምስቲ ሕጂ እንታይ ሽሙ ዘበለስ ሓንቲ ጃልባ ምስ ሓንቲ ጃልባ ወይ ከዓ ሓደ ገፈፍቲ ዓሳ ምስ ካልኦት ገፈፍቲ ዓሳ ከብሉ ከለዉ ይለዋወጡ፣ እቲ ሓበሬታ ይለዋወጡ። ዓሳስ በየናይ ከባቢ ነይሩ ወይ ከዓ በየናይ ከባቢ እንታይ ኣሎ? ሕጂስ ኣብዚ ከባቢስ ኣነ ከምዚ ዓይነት ናይ ዲራክ ናይ እንታይ ሽሙስ ረኺበ ይብል። እዚ እቲ ሓደ እንታይ ሽሙ ኣሎ ማለት እዩ። ካልእ ከዓ ካብቲ ናይ ገማግም ባሕሪ እንታይ እዩ ዘብሉ ገሊኦም መንእሰያት ኣለዉ ወይ ከዓ ገሊኦም ሰባት ኣለዉ እንታይ እዩ እቲ ንዓሳስ ብጣዕሚ ከይረኣይዎስ ተቆራሪጹስ ኣብ ጸብሒ ኣትዩ ጸኒሑስ ብጣዕሚ ምርኣይ ሓደ እቲ ናይ ምልላይ እዚስ ክንድዚ ዓሳ እዩ፣ እዚ ዓሳ እዩ። ኢቭን ከማን እቲ ዓይነታት ናይቲ ናይ ዓሳ ናይ ምልላይ ባህሪ ከማን ዴራክ እንታይ ይመስል ሕጂስ ከይበልካስ እዚ ብቐሊሉ ዴራክ እንታይ እዩ፣ ሽርዊ እንታይ እዩ፣ ዘወነቦ እንታይ እዩ፣ ገለ እንታይ እዚታት ከማን ሓደ እቲ ዝረኽብዎ ጥቕሚ ወይ ከዓ እቲ ትዕድልቲ ክብል እኽእል። በዚ ሞያ እዚ እንተዓብዮምሲ ኢንቨስት ክገብርሉ ዝኽእሉ ዓበይቲ ስራሓት ክሰርሑ ዝኽእሉ እዮም ማለት እዩ። ይኽእሉ እዮም። ኦኬ። ሕራይ፣ ኣንቶይ ክትገልጽ ከለኻ ልዒልካያ ነርካ፣ እዚ ናይ ህይወት ባሕሪ ንባሕሪ ምስ ከድካስ ብውሕዱ ሓደ 20 መዓልቲ ይውሰድ እዩ ኣብቲ ባሕሪ ገሊልካ። ሕጂ ስሩዕ ትምህርቲ ኸ ኣለና፣ 20 መዓልቲ ከተብክረሉ ዘየፍቅደልካ። ሕጂ ምስ ትምህርቲ፣ ምስ ስራሕ፣ እዚ ዓይነት እዚ ቅዲ ህይወት ሲ ከመይ ገይሩ ክሳነ ይኽእል ኢልኩም ትሓስቡ? ሕራይ፣ ኣብ ባሕሪ እንተወሓደ ካብ፣ ምናልባት እዚ ናይ ገማግም ባሕሪ ናትና፣ ብፍላይ እዚ ናይ ዞባና፣ ከምዞም ናይ ካልእ ዞባታት፣ ምናልባት ናይ ሰሜናዊ ቀይ ባሕሪ ነዊሕ መዓልታት ዝወስድ ኣይኮነን እቲ ኣብ ባሕሪ ዝጸንሕሉ። እዚ ገማግም ባሕሪ ንገፈሉ ቀረባ ስለ ዝኾነ ካብ 3 ስጋብ 10 እንተበዝሐ እዩ። ኣብዚ እዋን እዚ ግን እንታይ እዩ ምስቲ ናይ ትምህርታዊ ንጥፈታት ናይ ካልእ ናይ ካልእ ተኣሳሲሩ ክኸይድ እንተኾይኑ ንተምሃሮ ዝምልከት ኣብታ ዕረፍቲ ዘላቶም ኣብቲ ካልእ ማሕበራዊ ህይወት ዘይነጥፍ፣ እቲ ሙሉእ ግዜኡ፣ እንተዘይኮይኑ ከዓ ኣብታ ናይ ዕረፍቲ ግዜኡ ኣብ ባሕሪ ዝኸይድ እዩ ዝያዳ ነቲ ባሕሪ ክጥቀመሉ ዝኽእል ማለት እዩ። እቶም መንእሰያት ሕጂ እንታይ ኢና ንብል ዘለና? መንእሰያት ኣብ ባሕሪ ክነጥፉ እንተኮይኖም እንተወሓደ እስኪ ካብቲ ናይ ትምህርቲ ዕረፍቶም ክኸውን ኣለዎ፣ ወይ ከዓ ካብ ካልእ ንጥፈታት ዘግዶም ነገራት ነፃ ክኾኑ ክእሎም ኣብዚ ዝያዳ ነቲ ባሕሪ ክጥቀምሉ ይኽእሉ ማለት እዩ። እምበር ማዕረ ማዕረ ብትርፊ ግዜኻ ዝስራሕ ስራሕ ኣይኮነን እዚ ናይ ባሕሪ። ሙሉእ ግዜኻ ሂብካ ዝተወሰነ መዓልታት ስለ ዝወስድ፣ ብትርፊ ግዜ ዝስራሕ ሰዓታት ወይ ከዓ ስራሕ ኣይኮነን። ምናልባት ኣብዚ እንታይ እቲ ኣብ ገዛ ኮይኑ ወይ ተምሃራይ ከካይዶ ዝንጥፈታት ዝኽእል ንጥፈታት ግን ኣሎ። ንኣብነት፣ ሞተረ፣ ናይ እዚ ንብሎ ዘለና ናይ ሞተር ክእለት እንተሃልይዎ፣ ብተመክሮ ዝወረሶ እንተሃልዩ ብገዛ ኮይኑ ክፅግን ይኽእል እዩ። ወይ ዝተቐደ ሬተ እንተሃልዩ ብገዛ ኮይኑ ክፅግነሉ ይኽእል እዩ። ዝተፈላለየ ንጉዕዞ ዘድልዩኻ ነገራት እውን ኣብቲ ናይ ግዜ ዕረፍቱ ማዕረ ማዕረ እቲ ትምህርቱ ዝተፈላለየ ኣብ ገዛ ኮይኑ ነቲ ንባሕሪ ዝወፍር ሓዊ ይኹን ኣቦኡ ይኹን ንዕኡ ከዕጥቆ ይኽእል እዩ። ናይ ግድን ተምሃራይ ስለ ዝኾነስ ኣብቲ ናይ ባሕሪ ስራሓት ኣይሳተፍን ኣይኮን፣ ብዘይ ቀጥታዊ መገዲ ክሳተፍ ይኽእል እዩ፣ በዚ ንብሎ ዘለና ማለት እዩ። ምክንያቱ ኣብ ባሕሪ ጥራይ ዘይኮነ ኣብቲ መሬት ዝግበር ብዙሕ ንጥፈታት ኣብ ቅድሚ ባሕሪ ምውፋርካ ስለ ዘሎ ኣብዚ ንጥፈታት ክዋሳእ ይኽእል እዩ። እዚ እውን ሓደ ዕድል ናይቲ ክሳይ ኣብቲ ስራሕስ ገለ ኣበርክቶ ይገብር ኣሎ ማለት እዩ። ከምቲ ኣርኣያ ዝብል ፅንሐ ኩሉ ሻዕ እቲ ናይ ባሕሪ ስራሕ ብዙሕ ግዜ ዝወስድ፣ ብዙሕ መዓልትታት ዝወስድ ስለ ዝኾነ፣ እቲ ተምሃራይ ንባሕሪ ክወፍር ጥራይ ኣይክእልን ኣብ ግዜ ትምህርቲ። ሕጂስ ኣብቲ ገማግም ዘሎ ጥራይ ይሕግዝ ዘኽእል ወይ ምርጋፍ ድዩ ወይ ምውፋር ድዩ ብማይ ድዩ ብገለ ጥራይ ተምሃራይ ዝሕግዞ ዘኽእል እምበር፣ 10 መዓልቲ ዶ ወይ 15 መዓልቲ ዶ ክወፍር ኣይክእልን እዩ። ሕጂስ በቲ ገማግም ጥራይ ዝሕግዝ ዘኽእል ተምሃራይ። ደሓር ትምህርቲ ምስ ተዓጸወ ሽዑ ብኡ ገይሩ ይጀምር ማለት እዩ። እወ፣ እቲ ኢንፋክት እቲ ብሓቂ እቲ ናይ፣ እቲ ኣብ ኩሉ ሲ ኣብቲ ንእስነት ዕድሚ እዩ ናቲ ትምህርቲ ግዜ ክሓልፍ ዘለዎ ማለት እዩ። ኣብቲ ባሕሪ ከዓ ናቱ ኣበርክቶ ከዓ ሓደ ኣገዳሲ እዩ። ግን እንታይ ኣሎ እቲ ናይ ስራሕ ባሕሪ ኣብ ክልተ እዩ ዝምቀል ነቶም ሰራሕተኛታት ናይ ባሕሪ። ሓደ እቲ ሙሉእ ግዜኦም ኣብ ባሕሪ ስራሕ ዘጥፍኡን እቶም ፓርት ታይመራ ከዓ ኣለዉ። እቶም ፓርት ታይም ሕጂ እንታይ እዩ፣ ኣብቲ ዕርፍቲ ግዜኦም ዝሰርሑ። ሕጂ እዞም ናይ መንእሰያት ብፍላይ ተምሃሮ ኣብቲ ናይ ዕርፍቲ ግዜኦም ዝሰርሑ እዮም። ሕጂ ኣብቲ ዕረፍቲ ግዜኦም ክንብል ከለና ኣብ ክልተ ከዓ ክንመቕሎ ንኽእል። ሓደ ኣብቲ ትምህርቲ ዘይብሉ፣ ኣብታ ሓንቲ መዓልቲ ሲ ትምህርቲ ዘይብሉ እዋናት ክሳተፍ ይኽእል። ሕጂ ገሊኦም እንታይ ይገብሩ? ብፍላይ ኣብዚ ናይ ገማግም ባሕሪ ዘለዉ ከባቢ በሪ ዓሶሌቶ ኮይኑ ወይ ከዓ እዘን ናይ ዒዲ ኣብቲ ከተማ ዘለዉ እንታይ እዮም ክገብሩ ይኽእሉ? ለይቲ ተስዩ ከባቢ ሰዓት 4 ገለ ተስዩስ ንጀለብ ክኸይድ ይኽእል። ጀለብ ከይዱስ ነታ ገዛ ሲ እንታይ ነታ ናይታ መዓልቲ ቀለብ እታ ኩሳር ትበሃል የምጽእ ማለት እዩ። እዚ ሓደ እቲ ናይቲ እንታይ ሽሙ። ኣብተን ናይ ትምህርቲ ክዕጾ ከሎ ከዓ ከምቲ ናይ ብፍላይ ካ እቲ ትምህርቲ ዝዕጸወሉ ኣብታ ናይ ሓጋይ ወይ ኣብቲ ናይ ሙቐት ግዜ ስለ ዝኾነስ ኣብ ገዛ ኮፍ ዝብል የለን፣ ኩሉ ንባሕሪ እዩ ዝወፍር። ኣብዚ ከዓ እቲ ዝበዝሐ እዋናት ኣብዚ የብል። እቲ መንእሰይ፣ ኣብቲ ትምህርቲ ከዓ ምስቲ ሕጂ እንታይ ሽሙ ዘሎስ ኣብቲ ትምህርቲ ከዓ ንኽመሃር ነብል እቲ ሕብረተሰብ እውን ይጉስጉስ። ምናልባት ካብ ብሱል ጥረ ኣይሰኣንን እዩ፣ ግን እቲ ዝበዝሐ እዋን ግን ኣብቲ ናይ ትምህርትን ፓርት ታይምን ኢቭን ከማን እንታይ ኣሎ መብዛሕትኡ ኣብቲ ናይ ሚኒስትሪ ዘሎ ቦታታት ከማን ናይቲ ናይ ተምሃራይ ብፍላይ ኣብቲ ናይ ትምህርቲ ግዜ ንከይኸይድ ከዓ፣ እቲ ናትና ተፅዕኖታት ከማን ነብል ኢና ማለት እዩ ንኸይወፍር። እዎ፣ ሕጂ፣ ኣብቲ መነባብሮ ከቢድ እንድዩ። በቲ ስድራኻ ክትኣሊ ትደሊ፣ በቲ ከዓ ክትመሃር ትደሊ። ሓደ ሓደ እዋን ብጣዕሚ ኣገዳዲ ዝኾነ ኩነታት የጋጥመካ እሞ ትምህርቲ ንጎኒ ገዲፍካ ስድራኻ ክትኣሊ ትመርጽ። ሓደ ሓደ እዋን ከዓ እቶም ስድራኻ ኣይ ደሓን ንሕናስ በዚ ዘለናዮ ተጻጊምና ክንከይድ ንኽእል ኢና። ቅድም ትምህርትኻ ደሓረይ በቲ ትምህርትኻስ ንዓና ክትኣልየና ትኽእል ኢኻ፣ ብኡ ዝመጽእ ምዕባለ ኣሎ ኢሎም ዝድግፉ ቤተሰብ እውን ስለ ዘለዉ ነዚ እውን ክመርጽ ይኽእል እዩ። ሕጂ ከመይ ከካይዶ ይኽእል ንዝብል መልሲ ግን፣ መብዛሕትኡ ግዜ ሕጂ እንታይ እዮም ዝገብሩ? ከምዚ ኣሕዋተይ ክብልዎ ዝጸንሑ ኣብታ ቀዳመ ሰንበት ዘላቶ እዋን ካብቲ ገምገም ባሕሪ እንዳተንቀሳቐሰ እንዳሰርሐ ነቶም ስድርኡ ክኣሊ ይኽእል እዩ። ፐርከት ትምህርቲ ክተርፍ ኣይክእልን እዩ። ምኽንያቱ ጽባሕ ንግሆስ ትምህርቲ እዩ ንሓደ ስድራ ወይ ንሓደ ህይወት ክቕይር ዝኽእል። ትምህርቲ እንድሕር ደይብልካስ ወላ ሓንቲ ክትገብር ኣይትኽእልን ኢኻ። ፐርካ ሕጂ ኣብዚ ዘለናዮ ቴክኖሎጂ ትምህርቲ ዘይብሉ ሰብ ብተመክሮ ጥራሕ ድቑጸር ሰራሕተኛ ወይ ድቑጸር መንእሰይ የለን። ሕጂ ምስቲ ከምኡ ከምዚ ዝበልክዮ ከቢድ እዩ እቲ ህይወት፣ ግን ስድርኡ ክኣሊ ስለ ዘሎ እንዳተምሃረ እዩ ዝኣሊ መብዛሕትኡ መንእሰይ ኣብዚ ከባቢ ዘሎ ማለት እዩ። ሓራይ፣ ናብቲ መዛዘሚ ሕቶይ ክኣቱ እየ። ኣብዚ ከባቢ ዘለዉ መንእሰያት እንታይ ዓይነት ብድሆታት ኣለዎም? ክፍትሑ ዝኽእሉ፣ ክፍትሑ ዘይክእሉ ብዙሕ ብድሆታት ኣለዎም ድዩ? እንታይ እንታይ ይመስል? ከምዚ መጀመርያ ክንገልጾ ዝጸናሕና ብጣዕሚ ከቢድ እዩ ናይ ባሕሪ ህይወት። ሓደ ኣብዚ ከባቢ ዘለዉ ሕጂ በቲ ባህላዊ ኣጋፍፋ እዮም ዝገፉ ዘለዉ ማለት እዩ። ምኽንያቱ እቲ ዘመናዊስ ገና ኣይኣተወን ዘሎ። እቲ ዘመናዊ ዓይነት ኣጋፍፋ ባሕሪ፣ ከመይ ጌርካ ዓሳ ትገፍፍ ኣይኣተወን ዘሎ። በቲ ባህላዊ እዮም ዝሰርሑ ዘለዉ። ባህላዊ ስለ ዝሰርሑ ዘለዉ ኸዓ እዚ ንባዕሉ ነቲ መነባብሮ ወይ ነቲ ህይወቶምስ ብጣዕሚ ከቢድ ይገብሮ። ምኽንያቱ ብውሕዱ ሓንቲ ጃልባ ካብ መንቀሳቐሲ ቦታኣ ምስ ወጸት ጥራሕሲ 10 መዓልቲ እያ ትጸንሕ ብውሕዱ ማለት እዩ። ምስ ከደት እውን እንታይ ከም ዘጋጥማ ኣይፍለጥን እዩ። ምናልባት ማይ ክውድኡ ይኽእሉ፣ ወይ ዓሳ ዘይክረኽቡ ይኽእሉ፣ ወይ ሞተር ክበላሽዎም ይኽእል፣ ወይ ንፋስ ክብርትዖም ይኽእል። ካብቲ 10 ዝተባህሉ ናብ 20፣ 25 ወርሒም ክገብሩ ይኽእሉ እዮም። ሕጂ እቲ ብድሆ ሓደ እቲ ባሕሪ ምስ ከድካ ዘጋጥመካ ኩነታት ኣየር ለውጥታት ኣሎ። እንደገና ባህላዊ ስለ ዝኾና እተን ጀላቡ ኸዓ ንባዕለን ሓደ ከቢድ ዝገብሮ እሱ ንዐን ንክትጽግን ሞተር ምቅያር ድዩ። ሕጂ ገሊኤን ፌበር ዝተሰርሐን ገሊኤን ካብ ጣውላ ዝተሰርሐን። እቲ ጣውላ ካብ ምሒር ኣብ ባሕሪ ምንቅስቓስ ክብስብስ ይኽእል። ንዑይታት ትገብሮ ጽገና ኣሎ። ምስ መጻኻ እውን ኣይተዕርፍን ኢኻ ብዙሕ። ግድን ነቲ ዘምጻኻዮ ዓሳ ክሳይ ኣመቓሪሕካ ነቲ ስድራ ዘድሊ ባጀት ሰሊዕኻ ተመሊስካ ክትወፍር ኣለካ። ምኽንያቱ እቲ ህይወት ክቕጽል እንድሕር ኮይኑ ብኡ ስለ ዝዓብዩ ብኡ ስለ ዝነብሩ ዘለዉ ግድን እዮም ክስታይ ክብሉ። ሕጂስ ብጣዕሚ ከቢድ እዩ እቲ ህይወት። ሕጂ ብዘመናዊ እንተኾይኑ ግን ቁሩብ ካብዚ ዘሎ ብድሆታት ክቃለል ይኽእል ይኸውን ኢለ ይሓስብ ኣነ ማለት እዩ። እወ፣ ብድሆ ኣብ መንእሰያት ወይ ከዓ ኣብዚ ከባቢ ገማግም ባሕሪ ዘጋጥም ሓያል እዩ። እቲ ዘካይድዎ ከምዚ ሓፍትና ዝበለቶ እዚ ክሳብ ሕጂ ዝካየድ ዘሎ ትራዲሽናሊ ኣካይዳ፣ ዓይነት ኣካይዳ እዩ ዝካየድ ዘሎ። እዚ ትራዲሽናሊ ከዓኒ ዋላ እኳ ምስቲ ዝጸንሐ ጠቕሚ እንተሃለዎ፣ ዜር ዜር ግን እንታይ ኣለዎ? ብድሆ ወይ ከዓ ጸገም ኣለዎ። ምኽንያቱ እንታይ የጋጥሞም መብዛሕትኦም መንእሰያትና ኣብዚ ከባቢ ዘለዉ? ባሕሪ ምስ ወፈሩሲ ዘይሓሰቡ ንሶም ብልምዲ በዚ ኣላ ንፋስ እንዳበልዋ ዘይተሓስበ ብኻልእ መጺኡ ናብ ዘይተደለየ ቦታ ወስዳ ማለት እታ ጃልባ ብሰንኪ ባህርያዊ ማለት እዩ። ስለዚ እቲያ ጃልባ ከምዚ ክንብሎ ዝጸናሕና እንታይ ትኸውን? ናብ ዘይተደለየ ቦታ ትኸይድ። ዋላ እውን ማዕበል በርቲዕዋ ማዕበል ናይ ምግምጣል ገለ የጋጥማ። ሕጂ እዚኣ ብሰንኪ እዚታት እዩ ናብ 20 ናብ 30 መዓልታት ዝካየድ እምበር እቲ ሕጋዊ ካብ 3 ክሳብ 10 መዓልታት እያ እታ ብሕጊ ላንዲን ትኸይድ ማለት ናይ 10 መዓልቲ ገለ እያ ትፍቀዶም። ግን ከምዚ ክንብሎ ዝጸናሕና ብባህርያዊ ጸገም ብዙሕ ብድሆታት የጋጥሞም ማለት እዩ። ክሳብ ናይ ሞት ዘጋጥሞም ብዙሓት መንእሰያት ኣለዉ። ብሰንኪ እዚ ኣካይዳ እዚ እንታይ ክኸውን ኣለዎ ንዝብል ሕቶ፣ እቲ ዝበለጸ ወይ ዝሓሸ ዝበሃል እዚ ትራዲሽናሊ ናብ ሳይንቲፊካሊ ቀይርካ ንዖም ነቶም መንእሰያት ወይ ከዓ ነቶም ገፈፍቲ ዓሳ ኣብ ዕቑብ ዝኾነ ቦታ ኮይኖም ኣንከር ዘለዋ ጃልባ ወይ ከዓ መርከብ ተሰሪሓ ደርቢኻ ዋላ ብኩሉ እቲ መሳርሒታት GPS ተጠቒምካ ድዩ ዋላ ገለ ንፋስ ናበይ ኣሎ፣ እንታይ ዓይነት ንፋስ ይመጽእ ኣሎ፣ ኩሉ ተጠቒምካስ ኣብ ሴፍ ዝኾነ ቦታ ኮንካ እንተተሰሪሑ ወይ ከዓ እቲ ኣገባብ እንተ ደኣ ተቐይሩ ብሳይንቲፊካልስ ዝሓሸ ኮይኑ ምተረኽበ ይብል ማለት እዩ። ብሕጽር ዝበለ እዞም ኣሕዋትና ክገልጽዎ ዝነበሩ እሱ እቲ ብድሆታት ንሱ እዩ። ኣጠቓላሊ ግን እንታይ እቲ ቀዳማይ ዝግለጽ እቲ ዓይነት ወይ ዓቕሚ ናይ ጀላቡና እዩ። እዘን ኣብዚ ሕጂ እዋን ዘለዋ ጀላቡ ብናይ ቀደም ዲዛይን ዝተሰርሓ ዓቕመን እውን ውሑድ። ሕጂ እዚ እንታይ እዩ ዝጸልወካ? ኣብቲ ምህርቲ ዝኣቱ ኣዝዩ ውሑድ እዩ። ብመንጽር እቲ ናይ ቴክኖሎጂ እንተርኢናዮ፣ በቲ ቴክኖሎጂ ክኣቱ ዝግብኦን በቲ ሕጂ ዘለዋ ጀላቡ ዝኣቱ እንተርኢና ኣነጻጺርና፣ ትምህርቲ ኣዝዩ ውሑድ እዩ። ካልእ እንታይ ኣሎ ተወሳኺ? ኣፍልጦ፣ ተመክሮ፣ ትምህርቲ፣ እዞም ንብሎም ዘለና ኣብዚ ባሕሪ ዝነጥፉ ቁሩብ ምስቲ ባህላዊ ወይ ከዓ ምስቲ ናይ ተመክሮ ዝወረሱ ሓደ ትምህርቲ ሓዘል ፍልጠት ከዓኒ የድልዮም። ካልእ ምስ ተኣሳሲሩ ዝኸይድ ናይ ባሕሪ ውሕስነት ባሕሪ እዩ። ውሕስነት ባሕሪ እንታይ እዩ? ምናልባት ምስቲ ናይ ተመክሮ ዘይምህላዎም፣ ምስቲ ናይ ሳይንስን ቴክኖሎጂን ዘይምብጽሑ፣ ምስ ሜትሮሎጂ ዝተኣሳሰረ ሓበሬታ ዘይምርካብ፣ እዚ ዝተፈላለዩ ሓደጋታት ከቃልዖም ይኽእል እዩ። ከምዚ ሓውና ዝገልጾ፣ ስጋብ ናይ ህይወት ምጥፋእ እውን፣ ናይ ኣንፈትካ ምስሓት፣ ዝተፈላለዩ ከምዚ ተርእዮታት ከጋጥም ይኽእል እዩ። ስለዚ ነዚ ብምሉእ ብድሆታት እዚ ክሰግሩ ናይ ኩሉ ናይ ዝተፈላለዩ ኣካላት መንግስትን ገለን ኣድህቦ፣ እሶም እውን ብውልቆም ዝወስድዎ ጥንቃቐታት፣ ኣብ ጀልባ እንታይ ክትኣቱ ኣለዋ፣ ናብ ጉዕዞ ቅድሚ ምሕሳብካ እስኪ ብዛዕባ እቲ ከባቢኻ ዘለዎ እንታይ ኣፍልጦ ኣለካ፣ ንዝምልከቶ ኣካል እንተሃልዩ ብቐረባ ብዛዕባ ሜትሮሎጂ ድዩ፣ ብዛዕባ ድሕነት፣ ብዛዕባ እቲ ኣንፈትካ ናበይ ትኸይድ ከም ዘለኻ፣ ኣብ ጀልባ ክግበር ናይ በዓል GPS፣ ናይ ሴፍቲ ጃኬት ገለ ዝበሃል ዝተፈላለየ መሳርሒታት ኣለዉ። ነዚኦም እውን ክዓጥቁ ከም ዘለዎም። እተን ብድሆታት ሓደ ብናተይ እንታይ ሽሙስ ኣብ ክልተ ምመቓልክዎን እንታይ እዩ? ሓደ እቲ ባህርያዊ ብድሆታት ኣሎ፣ ካልእ ኸዓ እቲ ሰብ ዝሰርሖ ብድሆታት ንሪኦ። እተን ባህርያዊ ብድሆታት ከምተን ብግልደት ዝጸንሐስ እተን ጀላቡናስ ሓደ ካብ 7 ክሳብ 12 ሜትሮ ሕልፍ ኢለን ከዓ 18 ዝበጽሓ ክህልዋ ይኽእላ እየን። እዘን ከዓ እተን መብዛሕትአን ከዓ እዘን ናይ ደገ ሞተር ስለ ዘብለን ናይ ደገ ሞተር ከዓ ቤንዚን ስለ ዝወስድ እተን ንዝኸድሉ ቦታታት ከዓ በቲ ናይ ተለምዶ ብምዃኑ እቲ ኣብ ባሕሪ ምስ ወፈርካስ ነቲ ባህርያዊ እቲ ነገራት ማለት ኣብ ግምት የእቲኻ ስለ ዘይወፅኣ ኣብ ባሕሪ ከጋጥሞም ንዝኽእል ምናልባት ናይ ንፋስ ብምልዓል እቲ ንፋስ ደልዕሎ ከዓ ናይ ማዕበል የብል እሞ በዚአን ከዓ እተን ዝሓደ ብድሆ እዩ። ንምንታይ ኣብቲ ብድሆ እንታይ እዩ? ሓደ እቲ ክጸንሑ ሓሲቦም ማለት 10 መዓልቲ ገይረስ ክምለስ እየ ወይ ከዓ በዘን 10 መዓልቲ ክሰልጠኒ ኢልዎ ዝነበረስ ናብ ካሊእ መዓልታት ናብቲ ናይ ንፋስ ክሳብ ዘቋርጥ ገለ የብል። እቲ ካልእ ከዓ ምናልባት ኣብቲ ናይ ስኻ ዝወፃእካሉ መዓልቲ እቲ ዓሳ ክግፈፈሉ ዝኽእል ኣብቲ ናይ ጸልማት እዋን ስለ ዝኾነ እቲ ወርሒ ትቅልቀል ወይ ከዓ እታ ናይ ወርሒ ብርሃን ኣብ ዘለወሉ እዋን ይኸውን እሞ ነቲ ዓሳ ናይ ዘይምርካብን የብል ማለት እዩ። በዚ ከዓ ምናልባት እቲ ንፋስን ገለን ተቢሉ ነዚአን ከዓ እተን ናይ ሞተርታትን ወይ ከዓ እተን ጀልባ ብገለ ሓደጋ ወይ ከዓ ፌል ክገብር ይኽእል እቲ ሞተር ወይ ከዓ እታ ጀልባ ክትስበር ትኽእል ማለት እዩ። እዚ በቲ ናይ ባህርያዊ ዝመጽእ ቻለንጅ። ኣብቲ ናይ ሰብ ዝሰርሖ ወይ ከዓ እቲ ናይ ባዕልና ንፈጥሮ ነገራት ይኹን በቲ ካልእ ክንሪኦ ከለናስ እተን ብድሆታት ሓደ እንታይ እዩ? ነቲ ሰብ ከምታ መጀመርታ ንብላ ዝነበርናስ እቲ መንእሰይ ኣገዳሲ ስለ ዝኾነ ኣብቲ ባሕሪ ግድን እታ ሙሉእ እዋን ከዓ ኣብቲ ባሕሪ ንጥፈታት ክሳተፍ እንተኾይኑ እቲ ናቱ፣ እቲ ራይት ናቱ ናይቲ ናይ ምምሃር፣ ናይቲ ስሩዕ ትምህርቲ ናይ ምምሃር ሓደ እዚ መሰል እዚ ዕድል ይጎድሎ። እዚ ከዓ ኣብቲ ናይ ንእስነት ዕድሜ ናይ ትምህርቲ ክመሃር ዝግብኦ እዋናት ኣብቲ ናይ ባሕሪ ወይ ከዓ ኣብቲ ናይ ህይወት ናይ ስድሩ ናይ ምምራሕ የብል ስለ ዝኾን እዚ ከብል ይኽእል እዩ ማለት እዩ። እቲ ካልእ ከዓ ነቲ ሒዝዎ ዝመፀ ምህርቲ ዝሸጠለን ወይ ከዓ እቲ ናይ ዕዳጋ ጉዳይ ከዓ ሓደ እዚ ብድሆ እዩ። ንምንታይ እቲ ብናቹራል እቲ ማለት ብስሩዕ እንታይ እዩ ብቲ ንፈልጦ ሓደ ሰብ ንስራሕ ክወፍር ከሎ ነቲ ኣብ ስራሕ ዝረኸቦ ምህርቲ ኣምፂኡስ ሸይጡ ካብኡ ትርፊ ምስ ረኸበ ናብታ ካልኣይቲ እንታይ ሽሙ ይብል። እዚ ከዓ ምስቲ ናይ ዘሎ እቲ ውሁብ ኩነታት ናይዚ ናይ ቦታና እዘን ከማን ሓደ እቲ ናይ ዕዳጋ ብድሆ ኣሎ ማለት እዩ። ብካሊእ ከዓ መፂኻስ እቲ ሰብ ባዕሉ እቲ ገፋፊ ዓሳ ወይ ከዓ እቲ መንእሰይ ንባሕሪ ክወፍር ከሎስ ክወስዶ ዝግብኦ፣ ባዕሉ ክወስዶ ዝግብኦ ናይ ህይወት ውሕስነት፣ ናይ ንብረት ውሕስነት ክወስዶ ዝግብኦ ነገራት ብዘይ ምውሳዱ ሓደ እዚ ዘጋጥሙ ጸገማትን ወይ ከዓ እቲ ብድሆታትን ክህሉ ይኽእል ማለት እዩ። ብሓፈሻ እዘን ርኢና ሓደ እቲ ምግፋፍ ዓሳስ ሓደ ዓቢ ስራሕ ኮይኑስ ሓደ ዓቢ ኢንቨስትመንትን ክሳብ እቲ ናይ ኣብ ገማግም ባሕርታት ዝተበላሸወት ሞተር ዝዕረየሉ፣ እቶም ሬቴታት ዝጽገነሉ፣ እዚታት ኩሉ እቲ ኣብ ግምት ዘእተወ፣ ብፍላይ ከዓ ኣብ ድሓር ከዓ ነቲ ዘምፃእካዮ ምህርቲ ከዓ ትልውጠሉ ወይ ከዓ ትሸጠሉ ዕዳጋ፣ እዚ ከዓ ሓደ እታ ሽሙ እቲ መንግስቲ እቲ ኢንቨስትመንትን ገለን ይገብር እንዲ፣ ግን ኣገር ማለት ምስቲ ሓድሽ ብምዃና እቲ ናይ ኤርትራስ ነዘን ብድሆታት ኣሎ ማለት እዩ። እዚ ከነካይዶ ዝጸናሕና ልዝብ ምስዚ ኣብዚ ከባቢኹም ዝርከብ ደሎ ኣመና ዝጸበቐ ገማግም ባሕሪ ዝተሓሓዝ ኮይኑ፣ ቅዲ ህይወት መንእሰያት ኣብዚ ዞባ እዚ ምስዚ ገምገም ባሕሪ ዝነብሩ ደለዉ መንእሰያት ኢና ክንላዘብ ጸኒሕና። እንታይ እቲ ቅዲ ህይወት ዝነብርዎ ደለዉ፣ ንኮ ተሲኦም እንታይ እዮም ዝገብሩ፣ እንታይ ይርእዩ ምስ በልና፣ ሓደ እቲ ባህርያዊ ጸጋ ዘለዎም፣ እቲ ስኢሎም ንባሕሪ ይርእይዎ፣ እቲ ጥዑም ኣየር የስተንፍስዎ፣ ዕብይ ምስ በሉ ከዓ ምሕንባስ ይላመዱ፣ ድሕሪኡ ከዓ ዝተፈላለየ ንጥፈታት ኣብ ጃልባ ይጅምሩ፣ ዝተፈላለየ ተመክሮታት ይወስዱ። ዳሓረይ እውን ወነንቲ ናይተን ጀላቡ ይኾኑ፣ ምህርቶም እውን ከምፅኡ ይጅምሩ። ብጣዕሚ ብዙሕ ዝኾነ ጸጋታት ከዓ ኣለዎም። እቲ ባህሪ ዝዓደሎም ኣሎ፣ እቲ ባህሊ ዝዓደሎም ናይ ባህሊ ስራሕ ፍቕሪ ባሕርን ኣለዎም። ደቂ ኣንስትዮ ይኾኑ ደቂ ተባዕትዮ ከዓ ዝተፈላለየ ናቶም ኣበርክቶ ኣብቲ ህይወት ኣለዎም ኢልና። እዚ ቅዲ ህይወት ግን ኣመና ብርቱዕ ግዜ ዝሓትት፣ ጻዕሪ ዝሓትት ስለ ዝኾነ፣ ምስቲ ካልኦት ጎኒ ጎኒ ክንገብሮም ዝግብኣና ስሩዓት ትምህርትታት ኣለዉ፣ ስራሓት ኣለዉ። እዚ ኸ ከመይ ገይሮም እዚኦም መንእሰያት ይገብርዎ ኢልና፣ እዚ ምስቲ ኩሉ ብድሆታቱ እቲ ትምህርቲ ለውጢ ናይቲ ዘለዎ ዓይነት ቅዲ ህይወት ክኸውን ስለ ዝኽእል፣ ስለ ዝኾነ እውን ነቲ ትምህርቲ ቀዳምነት ሂቦም እዮም ክመሃርዎ ዘለዎም ወይ ከዓ ዝመሃርዎ። እንታይ እንታይ ብድሆታት እዩ ዘለዎም እዚኦም መንእሰያት ምስ በልና ከዓ፣ እቲ ባህላዊ ቅዲ ዝኾነ መነባብሮ ኣሎ። እዚ ከዓ ብዙሕ ሃልኪ ኣለዎ፣ ብዙሕ ግዜ ይወስድ እዩ። ምህርቲ እውን ብመንፅርቲ ዘእትዎ ብዙሕ ምህርቲ እውን ኣብ ምእታው ይፅገሙ እዮም። ስለዚ እዚ ናብቲ ዘበናዊ ኣገባብ ክተዓራረ ኢና ገሊፅና። ካልእ ምስኡ ዝተሓሓዝ ዓይነት መሳርሒታት እውን ኣፀጋሚ እዩ። ካልእ ኣፍልጦ ወይ ተመክሮ ወይ ትምህርቲ እውን ዝሓፅሮም ኣለዉ። ካልእ እቲ ቀንዲ ከዓ እቲ ውሕስነት ህይወት ኣብ ባሕሪ እውን ይጎድል እዩ። ስለዚ ናብ ዝተፈላለዩ ሓደጋታት የብፅሖም እዩ ገሊልና። እቲ ሃልክን ግዜን እውን ንገሊኦም መንእሰያት ካብቲ ስሩዕ ኣገዳሲ ዝኾነ ትምህርቲ እውን ይጎናድቦም እዩ። ስለዚ ነዚ ኩሉ ንምቕያር ሓደ እቲ ትምህርትን ቴክኖሎጂን ምዕባይ እዩ። መንእሰያት ከዓ ኣብዚ ክሳተፉ ከም ዘለዎም፣ ምኽንያቱ ተመላላእ ዝኾነ ኣገዳስነት ስለ ዘለዎ፣ ስዒቡ እዚ ከዓ ነቲ ዘመናዊ ዝኾነ ቅዲ ኣነባብራ ናይዚ ከባቢ ክሕግዝ ስለ ዝኽእል፣ ከምፅእ ስለ ዝኽእል፣ እቲ ቀንዲ እቲ ትምህርትን ቴክኖሎጂን ምዕባይ እዩ ኢልና። መደብና ንኸነሳልጥ ወይ ከዓ ንኸነትግብር ስለ ዝተሓባበርኩምና፣ ዕድሜና ኣኽቢርኩም ኣብዚ ስለ ዝመጻኹም ብጣዕሚ እየ ደመስግን። ልዝብና በዚ ዓፂና ኣለና። የቐንየልና።